ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ የእምሮና ክንከፍቶ ክሓተኩም እየ። ምኽንያቱ ኣብ ሓንጎልና ወይ ኣብ ህይወትና ኣጋጢሙና ዘይፈልጥ፣ ኣብ ሓንጎልና ድማ ቦታ ዘይብሉ ሓበሬታ ክንሰምዕ ኢና። ምናልባት እዚ ነገር እዚ ክርድኣና ወይ ከዓ ጽቡቕ ጌርና ከነስተውዕለሉ ተጀሚርና፣ ኩሉ ጉዕዞ ህይወትና ንከነስተኻኽል ክሕግዘና እዩ። እዚ ድማ ልዕሊ ማንም፣ ብፍላይ ወለዲ ዘለኹም፣ እዚ ንደቅኹም ክትምህርዎ፣ ክትሕብርዎም፣ ከተፍልጥዎም፣ ከተረድዎም ዓቢ ሓላፍነት ኣለኩም፣ ዓቢ ሓላፍነት ኣለና። ነዚ እንተረዲናዮም ኣብ ህይወትና እቲ ዝዓበየ ስጉምቲ ኣብ ቁጠባ ናቶም ጌርና ከም ዘለና ክርዳእኩም ይደሊ። ፕሊስ እዚኣ ናብ ኩሎም ሼር ግበርዋ፣ ላይክ ግበርዋ። ግዜ ከይወሰድኩ በዛ ዓባይ ትምህርቲ ክንጅምር ኢና። Let's go. Fairy gold mother. And I want to show you the difference between real money and fake money. Let's start with a dollar bill. This was created to mimic this. Can you see how tiny it is? But today you can buy 3 cents. Well, guess how much this is? If you want to buy it today, it's $460. ክልተ፣ ሓደ ወረቐትን ንእሽተይ ሳንቲምን ተርእየና ኣላ። እቲ ንእሽተይ ሳንቲም ወርቂ እዩ። እቲ ቀደም ዶላር ቢል፣ እቲ ወረቐት ክስራሕ ከሎ፣ እቲ 1 ዶላር ዝብል ዘሎ ነታ ብኢዳ ዘሎ ንእሽተይ ሳንቲም ናይ ወርቂ ሚሚክ ወይ ንከንፀባርቕ እዮም ሰሪሖሞ። ስለዚ እቲ 1 ዶላር ቢል፣ እቲ ወረቐት ነታ ንእሽተይ ሳንቲም ንክገልፅ፣ ሓንቲ ወረቐት ዶላር ነታ ሓንቲ ሳንቲም ትገልፅ ነይራ እቲ ቀደም ክሰርሕዎ ከለዉ። ሎሚ እታ ንእሽተይ ሳንቲም ናይ ወርቂ ንክትገዝኣ 460 ዶላር ወረቐት የድልየካ። ሕሰብዎ። 1 ዶላር፣ 1 ዶላር እታ ወረቐት ትፈልጥዋ፣ ንሳ ነዛ ሳንቲም ኣብ ኢዳ ዘላ ከተንፀባርቕ እዮም ፈጢሮማ። ምክንያቱ ቅድም ወርቂ ነይሩ። ሎሚ እዛ ንእሽተይ ወርቂ ብ460 ዶላር ኢና ንገዝኣ፣ ወርቂ ስለ ዝኾነት። ንቐፅል። Dollars. This is fake money that was created to mimic this. This is a $5 gold coin. And guess what? If you wanted to buy that today, it's 719. እታ ናይ 5 ዶላር ምስታ ሳንቲም ክንሪኦ ከለና ድማ ክልቲኤን ማዕረ እየን። ክሳብ 1913፣ ድሓር ምናልባት ክጠቕማ፣ 13 ፌደራል ሪዘርቭ ዝበሃል ዝተመስረተሉ እያ ኣብ ኣሜሪካ። So እታ 5 ቅርሺ ነታ ሳንቲም ንሳ ተንፀባርቓ፣ ሎሚ ነታ ሳንቲም ክትገዛ ነታ 5 ቅርሺ ተንፀባርቕ ዝነበረት ሎሚ 719 ዶላር የድልየካ። እንታይ ይነግረና ኣሎ? ወረቐት፣ እቲ ዶላር ንሕና ንጥቀመሉ ወይ እቲ መንግስቲ ኣሜሪካ ዝእምነና ፌክ ገንዘብ ወረቐት ምዃኑ፣ ኣብ ዝኾነ ግዜ ፕሪንት ክገብርዎ ዝኽእሉ ምዃኖም ይነግረና። ንቐፅል። Dollars. This is a $10 bill. It's actually legal tender. In other words, you can take this to the store and use it. It was created to mimic this. And today's retail price is $13.69. እቲ 10 ሳንቲም ወይ ከዓ እቲ 10 ዶላር እቲ ወረቐት ማለት እዩ፣ ነቲ ሓፂን ንክገልፅ ዝመፀ። ስለዚ እቲ ንሹ 10 10 ዝነበረ ሎሚ እቲ 10 ተንፀባርቕ ዝነበረ ወርቂ ብ1369 ኢና ንገዛ። ባዕልኩም ቸክ ግበርዎ። እዚ ኣዝዩ ፋክቹዋል ኮረክት እዩ። $1,369. And how about this one? You can take this to the store. I'm not sure you can buy that much with it. And you certainly can't buy this $20 gold piece. If you were buying this one today, it'd be 2,600. 20፣ እታ 20 ዶላር ድማ እታ ሳንቲም ናታ ነታ 20 ንዓ ትገልፅ ዝነበረት ክትገዝኣ እንተኮይንካ ሎሚ 2694 ዶላር የድልየካ። ጌና ጌና ብጣዕሚ ዘገርም። ካልእ ክትርእዩ ኢኹም። This holds your purchasing power. This destroys your purchasing power. This is in your control. This is in their control. Which would you rather have? So እንታይ ትብለና ኣላ? ገንዘብና ብዶላር እቲ ወረቐት ብደሞዝና መፂኡ ኣብ ባንክ ነቐምጦ ዘለና ክንዲ ምንታይ እናቀሃመ ከም ዝኸይድ። ምኽንያቱ ክሳብ 1913 ገንዘብ ወርቂ ነይሩ። ወርቂ እታ ቅርሺ ዝቡና ዘለዉ ነታ ወርቂ ተሰኪምናያ ክንከይድ ሓደጋ ስለ ዝኾነት ንዓኣ ንመግለፂ ተባሂላ ዝተገበረት እያ እታ ወረቐት። ድሕሪ 1971 ፕሬዚደንት ኣሜሪካ ነቲ ጎልድ ስታንዳርድ ካብ ዝኣለዮ ግን ሎሚ እታ ቅርሺ ዝነበረት ብኣማኢት ዶላራት ኢኻ ትገዝኣ። ስለዚ ወረቐት ሒዝና ዘለና ክሳብ ክንደይ ክቕህም ከም ዝኽእል። ምናልባት እዚ ከይርዳእና ናይ ዶላር ናይ ኣሜሪካ ጥራይ እዩ ዝመስለና ዘሎ። ኖ፣ ሕጂ ድማ ኣብ ዓዲ እንግሊዝ ክንርኢ ኢና። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much. How much So ንዶላር ንርኢ ጸኒሕና፣ ሕጂ ድማ ንፓውንድ። ብዛዕባ እቲ ናይ ወርቂ ትብሎ ዘላ ኣብ መወዳእታ ሓበሬታ ክበኩም እየ። ክሳብ መወዳእታ ተጸመሙ። Let's go. How much gold can you buy for 5,000 pounds in 5,000 ፓውንድ ናይ ኣሜሪካ ክንደይ ወርቂ ይገዛልካ? 2022 ክትጅምር እያ። ኣብ 2022 5,000 ፓውንድ ናይ ዓዲ እንግሊዝ ክንድዚአን ወርቂ ይገዛልና ነይሩ። ረይዎ ብስእሊ እያ ክትገልጸልና። ኣብ 2002 ረይዎ ክንዲ ምንታይ እቲ 5,000 ፓውንድ ክንዲ ምንታይ ወርቂ ክገዝኣልና ይኽእል ነይሩ። ፓውንድ ናይ ዓዲ እንግሊዝ ኣዝዩ ኣንቆልቂሉ ኣብ ዝሓለፈ ዓመታት። ስለዚ 2013 ሂባትና ጸኒሓ መስለኒ። 2002 ረይዎ ምስ ግዜ ክቕጽል ከሎ ክሳዕ ክንደይ ከም ዝቕህም እቲ ገንዘብ ረይዎ። 1992 ከ፣ ካብ 2002 በብ10 ዓመት እናጎደለት ምስ ከደት ረይዎ። ካብ 92 ክሳብ 2002 ብዙሕ ኣይጎደለን ነይሩ ፓውንድ ናይ ብሪጣንያ። ስለዚ ንእሽተይ እዩ ጎዲሉ። ስለዚ ረይዎ ሕጂ። ኣብ 82 ድማ ረይዎ። 92 ኣክቹሊ ሓይሉ ካብ 82 ማለት እዩ። ኣብ 72 ክንዲ ምንታይ ሓያል ነይሩ 5,000 ፓውንድ ናይ ዓዲ እንግሊዝ። ረይዎ፣ it's crazy. So እቲ ኣገዳሲ መልእኽቲ ናይዚ እንታይ ኢና ንብል ዘለና? ወርቂ ስታንዳርድ እዩ። ካብ ጥንቲ ወርቂ ፊክስድ እዩ። ምንታይ ማለት እዩ እዚ? ዕዳጋ ናቱ ምናልባት ካብ ግዜ ናብ ግዜ ምስቲ ናይ ካልእ ባጤራታት ይውስኽን ይጎድልን እዩ፣ ግን ኩሉ ግዜ ወርቂ ብክንደይ ቅልጣፈ ብዘየገድስ ዘገም እናበለ ዝዓቢ ቫልዩ ናቱ። ኣብ ወርቂ ዘቐመጥካዮ ሃብትኻ ኩሉ ግዜ ዕቑር ሃብቲ እዩ። ክውስኽ ይኽእል፣ ክጎድል ግን ኣይክእልን እዩ። ኣብ ዝሓለፈ 5,000 ታሪኽ ናይ ጽሑፍ ዝተጻሕፈ ታሪኽ ተሪና ማለት እዩ። በንጻሩ እቲ ባጤራ ገንዘብና ኣብ ባንኪ ዘሎ ክሳብ ክንደይ እናቀሃመ ከም ዝኸይድ፣ ብፍላይ ፓውንድ ናይ ዓዲ እንግሊዝ ኣብ ዝሓለፈ 10 ዓመት ጥራይ ክንዲ ምንታይ ካብ ኤሮጳ ክሳብ ትወፅእ ጥራይ ክንዲ ምንታይ ቅሂሙ ኣሎ። ስለዚ ገንዘብና ኣብ ባንክ ብወረቐት ዝቕመጥ ዘሎ ክንዲ ምንታይ ሪስክ ከም ዘለዎ ክንፈልጥ ኢና። ሕጂ ናይ ሓንቲ መግለፂት ብመንገዲ ናይ ምግዛእ ዓቕሚ ክንሪኦ ኢና ንዶላር ማለት እዩ። In 1913, you could have bought 11 loaves of bread with this, this, or this. So ኣብ 1913 ብሓንቲ ዶላር ወይ ድማ በታ ሓንቲ ዶላር ነታ ወርቂ ንእሽተይ ትንፀባረቕ ዝነበረት 11 ባኒ ክንገዝእ ንኽእል ነይርና ትብለና ኣላ። Today, you get about a quarter of a loaf with this. You get about 135. ሎሚ እታ ሓንቲ ዶላር ወርቂ ክንድዚ ዝኣክል ባኒ ክትገዛልና ትኽእል። እታ ሓንቲ ወረቐት ባኒ ግን፣ እታ ሓንቲ ወረቐት ናይ ዶላር ግን፣ እታ ወረቐት ዶላር ንፈልጣ ማለት እዩ፣ ኣዝዩ ውሑድ፣ ምስዚ ዝወዳደር ኣይትገዛልናን እያ። ሓደ እንተገዚኣትልና እያ ከማን ንማለታ እያ። So ረእይዎ እቲ ፍልልይ። እቲ five loaves of bread with this. and you get about 11 ሲልቨር ግን ከም ቀደሙ 11 ክገዝእ ይኽእል ኣሎ ማለት እዩ። ስለዚ ወርቂ ክሳብ ክንደይ ከም ብኻልእ ኣዘራርባ መነባብሮ ኩሉ ሓሲሩ እዩ። ብመንፅር ወርቂ ክንሪኦ ከለና እቲ ባኒ ወርቂ ፊክስ ስለ ዝኾነ ባኒ ግን ማሽነሪታት ስለ ዝፈጠሩ ኣዝዩ ሕሱር ኮይኑ፣ ስለዚ እቲ ወርቂ ዓቕሚ ስታንዳርድ ናቱ ሃልዩ፣ እቲ ወረቐት ግን ዋላ ሓንቲ ንብረት ኣይኮነን ከቢሩ፣ እቲ ወረቐትና እዩ ቫልዩ ናቱ እናጠፈሸ፣ ዶላር ካልኦት ባጤራታት ድማ ዝገደዱ ማለት እዩ። loaves of bread with this. You tell me which you'd rather have. So እቲ ሕቶ እቲ ገንዘብና ብኸመይ ነቐምጦ ኣለና? ካብ መጠን ንላዕሊ ክንጥንቀቕ ክንክእል ኣለና። ብዛዕባ ዶላር ክሳብ ክንደይ ነቲ ቫልዩ ናትና ይዕቅበልና ከም ዘሎ። ኦፍ ኮርስ እዚ ክንጥንቀቕ ክንክእል ኣለና ክብሉ ከለዉ ዶላር ኣብ ምንታይ ኢኻ ከተቐምጦ? እቲ ባንኪ ዝመፀ እኮ ብሰንኪ እዩ። ኣብ ገዛኻ ዶላር ተቐምጥ እንተለኻ you have a problem። ምክንያቱ ሰራቂ ቀታሊ መፂኡ ክወስዶ ይኽእል እዩ። ኣብ ባንኪ ተቐሚጥካ ኸ ባንኪ ከመን ይኣምኖም? That's a problem። ስለዚ ኩሉ ነገር ብጥንቃቐ ክንሪኦ ኢና። ፅንሕ ኢልና ኣብቲ ኔክስት ኣድቫይስ ክንሪኦ ኢና። ስለምንታይ እዩ እዚ ናይ ጎልድ ናይ ዶላር ስታንዳርድ መንግስቲ ከተኣታትዎ ጀሚሩ? እስከ ንርኣዮ ሓንሳብ። Basically because the gold. Why did the United States leave the gold standard? Basically because the gold standard constrained the federal government. I get a lot of questions from students about the gold standard. For example, what is it? And why don't we have one anymore? I'll start by explaining what it is. Under a gold standard, the monetary unit is defined as a certain amount of gold, like 1/20th of an ounce or 10 grams. In the era of the international gold standard before World War I, the US dollar was defined as a little less than 1/20th of an ounce of gold. To be precise, 1 ounce of gold equaled $20.06. So in general እንታይ ይብለና ኣሎ? ኣሜሪካ ስለምንታይ ነቲ ጎልድ ስታንዳርድ ወይ ከ ናይ ወርቂ ስታንዳርድ ገንዘባ ምስ ዶላር ዝነበረ ስለምንታይ ኣልያቶ? ኦፍ ኮርስ እቲ ብጎልድ ስታንዳርድ ክኾን ከሎ፣ ብሕፅር ዝበለ ነዋሕ ቪድዮ እያ፣ ግን ብፅሙቕ ዝበለ ክበኩም ምእንቲ ግዜ ክንቁጥብ። እቲ ጎልድ ስታንዳርድ ወይ ከዓ ብወርቂ ዝተሰነየ ንግዲ ክበሃል ከሎ መንግስቲ ሓይሊ የብሉ። ምክንያቱ እተን ዘለዎ ወርቂ ጥራይ ክጥቀም ዝኽእል። This is very powerful message። እቲ መንግስቲ ደረት ዘለዎ ዓቕሚ ዘለዎ፣ ማዕረቲ ዘለዎ ወርቂ እዩ ሓይሊ ናቱ። ስለዚ እተን ወርቂ ናቱ ብጥንቃቐ ኣብ ህንፃ ዲካ ጥፈአን፣ ኣብ ቤት ትምህርቲ ዲካ ጥፈአን፣ ኣብ ማሽነሪ ዲካ ጥፈአን ክጥንቀቕ እዩ። ኣብ ውግእ ከጥፍአ እንተኮይኑ ድማ 10 ግዜ ሓሲቡ እዩ ውግእ ክገብር ዝኽእል። ምክንያቱ ምናልባት ተዋጊኡ ካልእ ወርቂ ከምፅእ ተዝኽእል እንተኮይኑ ጥራይ እዩ ውግእ ክገብር ዝኽእል። ካብ ብካልእ ኣዘራርባ ዝኾነ መንግስቲ ኣብቲ ናይ ጎልድ ስታንዳርድ ክዋጉ ከለዉ ኩሉ ግዜ ተጠንቂቖም እዮም። ምክንያቱ እቲ ጎልድ እቲ ወርቂ እንድሕር ከሲሩ እቲ መንግስቲ የለን ክህቦ ዝኽእል ወርቂ ስለዘየለ። ኣብዚ ናይ ሎሚ ጎልድ ስታንዳርድ ምስ ኣለዩ ግን ብወረቐት፣ ኢንፋክት ቀዳማይ ኩናት ዓለም ክጅምር ከሎ እቲ ታሪክ ዓባይ ብሪጣንያ ነቲ ጎልድ ስታንዳርድ ሽዑ እያ ኣጥፊኣቶ። መጀመርያ ነዚ ብወርቂ ጎልድ ስታንዳርድ ዝበሃል ዝነበረ ዘጥፈአት ዓዲ እንግሊዝ እያ። ነቲ ንሳ ዘጥፈአቶ ስርቂ፣ እቲ መንግስቲ ስርቂ እዩ። ምክንያቱ ሰብ ወርቂ ኣለኒ እናበለ፣ ህዝባ ወርቂ ኣለኒ እናበለት ነቲ ወርቂ ሸፊታ ገንዘብ ፕሪንት ክገብሩ ጀሚሮም እንግሊዛውያን። ነዚ ሓሳብ ስርቂ ድማ ናብ ኩሎም መንግስታት፣ መጀመርያ ናብ ኣሜሪካ፣ ድሕሪኡ ድማ ናብ ኩሉ ዓለም ሸይጦሞ፣ ከምዚ ጥበብ ገይሮም ሸይጦሞ። እዚ ግን ስርቂ እዩ። ምክንያቱ ሰብ ወርቂ ዘቐመጠ ወርቂ ናቱ ሰሪቖም ወረቐት ክህብዎ ጀሚሮም ማለት እዩ። እቲ ዘሕዝን ክፋሉ ድማ ነዚ ወረቐት ባዕሎም ፕሪንት ዝገበርዎ ንሃገራት ኣፍሪቃ የለቅሕወን። ባዕሎም ፕሪንት ዝገበርዎ ወረቐት እዩ። 100 ዶላርን 1 ዶላርን ፕሪንት ክገብርዎም ከሎ መንግስቲ ኣሜሪካ ማዕረ ዋጋ እዩ ዘለዎ። This is crazy። ክንሓስብ ከለና 1 ዶላር ፕሪንት ክገብሩን 100 ዶላር ወረቐት ፕሪንት ክገብሩን ኣሜሪካ ሓደ ዋጋን ሓደ ግዜን እዩ ዝወስድ ዘሎ። ነዚ ወረቐት ንሳቶም ብጥርሑ ብንእሽተይ ሰናቲም ዝቁፀር ፕሪንት ዝገበርዎ ንኣፍሪቃ ግን ወርቃን ሃብታን ኣብ ኩሉ መንዚዖም ይወስድዋ። ኣለቂሕናኩም ኢሎም ወረቐት ስለ ዘለቅሖም፣ ወርቂ ይኮነን ኣለቂሖም፣ ወረቐት ሂቦም ወርቅና እዮም ዝወስዱ ካብ ሙሉእ ዓለም። This is እቲ ዝዓበየ ፀገም። መብዛሕትኡ ግዜ ገንዘብ ወረቐት እዩ ክብሉና ከለዉ እዞም ሊቃውንቲ ኤግዛክትሊ ነዚ ክገልፁልና ደልዮም። ደሓን ነዚኣ ንስማዓያ፣ ፅቡቅ ገይራ ክትገልፀልና እያ። That the public actually had some real level of control over its politicians. When you could walk into the bank with one of these, and you could see it's a gold certificate, and pull the gold out of the system. That እቲ መጀመርያ ተቐደም እንታይ ትብላ ኣላ? መዓስ እዩ ህዝቢ ሓይሊ ነይርዎ? ዜጋታት መዓስ ሓይሊ ነይርዎም? መዓስ ሓይሊ ነይርዎም? ልክዕ ነታ ወረቐት ጎልድ ስታንዳርድ እያ ትብል ነይራ ዶላር ቀደም ክሳብ 1913። ነታ ጎልድ ስታንዳርድ ትብል ሒዝካ ከይድካ ሽዑ እንታይ ትወስድ ነይርካ? ነታ ወርቅኻ ትወስድ ማለት እዩ። ስለዚ እንታይ ማለት እዩ? እታ ወረቐት ወርቂ ከም ዘላትካ ትሕጃ ወይ ሰርቲፊኬት እያ ነይራ። ሰርቲፊኬት እያ ትበሃል ነይራ። ነዚኣ ከለና ወርቅኻ ክትወስድ ስለ ትኽእል መንግስቲ ጥንቁቕ እዩ። ገንዘቡ ድማ ድሩት እዩ ዘለዎ ዓቕሚ ስለ ዘቐመጠልካ ናይተ ዘቐመጠልካ ንእሽተይ ክትከፍሎ ኢኻ ከም ዋርድያ ወይ ከም ሓደ ድኳን ማለት እዩ። So ኣብቲ ግዜ እቲ ህዝቢ ሓያል እዩ ነይሩ። ምኽንያቱ ወርቂ ዘለዎ ሰብ ኩሉ ሓያል እዩ ነይሩ። መንግስቲ ኣክቹሊ ናብቶም ወርቂ ዘለዎም እዩ ዝፅጋዕ ነይሩ እያ ትብል ዘላ። ንቐፅሎ። That created restrictions on what a government could do. That's why they had to take it away from us. Cash creates restrictions on how low they can push interest rates. They have to take it away from us, and we've got to go into a CBDC, a central bank digital currency, so that there are no limitations on how low they can push interest rates and attack your principal. You have a choice. This or nothing. So እቲ ዘሕዝን ክፋል እዚ እዩ። ወርቂ ወሲዶም ወረቐት ጥራይ ሂቦምና ንብል ነርና። ሕጂ ድማ ነታ ወረቐት እውን ክወስድዋ ይደልዩ ነይሮም። ምክንያቱ ካሽ ወረቐት ከለካ እንታይ ትገዝኣሉ ኣለኻ? ሓሽሽ ዲኻ ትገዝኣሉ ዘለኻ? መኪና ዲኻ ትገዝኣሉ ዘለኻ? ንኤርትራ ዲኻ ትሕውሎ ዘለኻ? ኣብ ኡጋንዳ ዲኻ ገዛ ትገዝኣሉ ዘለኻ? ኣይፈልጡን እዮም ነይሮም ካሽ ክሳብ ዝኾነ እቲ ገንዘብካ። ሕጂ ድማ ነቲ ካሽ ክወስድዎ ከጥፍእዎ ይደልዩ ኣለዉ። ብምንታይ ክትክእዎ? CBDC ዝበሃል ገንዘብ፣ ዲጂታላዊ ባጤራ፣ ፕሮግራማብል። እዚ ድማ ኤግዛክትሊ እቲ ገንዘብካ ኣበይ ተጥፍኦ ኣለኻ፣ በየን ይኸይድ ኣሎ፣ ናበይ ይኸይድ ኣሎ፣ እንታይ ትገዝኣሉ ኣለኻ፣ ክንደይ ኪሎ ስጋ ገዚኻ፣ ክንደይ ኪሎ ከምዚ ገዚኻ፣ ክንደይ ሓዊልካ፣ ንመን ሂብካዮ፣ ንምንታይ ውዒሉ፣ ኩሉ ክፈልጥዎ ይኽእሉ። ስለዚ ብካልእ ኣዘራርባ ንኤርትራ ኣይትስደድ ተኢሎም ተን ገንዘብ ክሕዝዎ ይኽእሉ፣ ንኢትዮጵያ ኣይትስደዱ ተኢሎም እቲ ገንዘብ ክዓፅዎ ይኽእሉ፣ ወይ ከዓ 50 ቅርሺ ጥራይ ክትሰድድ ትኽእል። So ናብ ገፅና ኢና ንኸይድ ዘለና። ኣበይ ተበፂሑ ኣሎ? ንዓ ንርኣዮ ድሓን። ክንደይ ሃገራት ኣብኡ በፂሐን ኣለዋ? ኣዝዩ ክንሓስበሉ ዘለና ግዜ እዩ እዚ። Japan has announced plans to roll out a new pilot for its central bank digital currency, CBDC, program in April. One of the few nations promoting the idea of a government-controlled private blockchain is Japan. China has a digital currency called the yuan. India will have a digital rupee in a few months, while Nigeria is pushing people to use their digital currency. So ጃፓን ወርሒ 4 እዛ ቪድዮ ዝገብረላ ዘለኹ ድሮ ፕላን ናታ ነጊራ ኣላ፣ ኣብ ትግባረ ገጻ ትጎይ ኣላ። ቻይና ድሮ ቅድሚ ዓመት ድዩ ቅድሚ ክንደይ ዓመት ዲጂታል ዩሃን ዝበሃል ገይራ ገንዘባ ህዝባ ናበይ፣ ኢንፋክት ክሳብ ክንደይ ክቆጻጸሩ ከም ዝኽእሉ ኣብ ቻይና ካልእ ቪድዮ ክገብረልኩም እየ እንተደሊኹም ንገሩኒ። ኣበይ የጥፍዎ ገንዘቦም? ንኣብነት ኣንጻር መንግስቲ ዝኾነ እንተጽሒፍካ እንታይ ክገብሩ ጀሚሮም ኣለዉ? ፍላይ ክገብሩ ከም ዘይክእሉ እቲ ባንኪ ናቶም ጠጠው የብልዎ። ዝደለይዎ ናይ ቻይና ንብረት ዘይትገዝእ ተለኻ ጠጠው የብልዎ፣ ናይ ኣሜሪካ ትገዝእ ተለኻ። So ፕሮግራም ክገብርዎ ይኽእሉ። ናይጄርያ ብሓይሊ ትደፍኦ ኣላ፣ ቅድሚ ዓመት ጀሚራ ህዝባ ብሓይሊ ገንዘብኩም ክትእትዉ ኣለኩም ትብል ኣላ። ህንዲ ገንዘባ ጀሚራ ኣላ። ኣሜሪካ ካብ ወርሒ 7 ኢላ ኣላ እቲ ፌደራል ሪዘርቭ፣ ፌድ 1 ወይ ካብ ፌደራል ሪዘርቭ ዝብል እቲ ሴንትራል ባንክ ናይ ኣሜሪካ ድማ ካብ ወርሒ 7 ኢሉ ኣሎ። Unlike Bitcoin or Ethereum, a centralized digital currency, or CBDC, allows the government to freeze your funds. ዲጂታል ካረንሲስ ከምዚ ቢትኮይን ወይ ኢቴሪየም፣ ብፍላይ ቢትኮይን ዲሰንትራላይዝድ እዩ። ተቆጻጻሪ ኣካል የብሉን። ኣበይ ተጥፍኦ ኣለኻ፣ እንታይ ትገብሮ ኣለኻ ዝፈልጠካ ኣካል የብሉን። ነዚ ቴክኖሎጂ ናቱ ተጠቂሞም ሰንትራላይዝድ ገይሮም ነቲ ሰብ ክቆጻጸሩሉ ዝኽእሉ መንገዲ ይፈጥሩ ኣለዉ። እዚ ከሰንብደኩም ኢለ ኣይኮንኩን። እዛ ቪድዮ ኣብ ዝገብረላ ዘለኹ one of the biggest opportunities ናይ ኢንቨስትመንት ናይ ዕድላትን ዘለዎ እዩ። ኣነ ዝብለኩም ዘለኹ ከይመስለኩም ነዚ ስምዕዎ። For the Nasdaq 100. Can you believe that in 2023? So the Nasdaq 100 is up 20% since the lows on December 28th. And you know, when markets rally So ቡል ማርኬት ማለት ኩሉ እቲ ዕዳጋ ስቶክ ማርኬት ንላዕሊ ገጹ ዝሕምበበሉ ግዜ ማለት እዩ። ብኻልእ ኣዘራርባ እዛ ቪድዮ ዝገብረላ ዘለኹ እዛ ሓበሬታ እዚ ተሰሚዕኩሞ ፕሊዝ ብመንገደይ ድዩ ብመንገዲ ካልኦት ኢንቨስት ግበሩ። One of the best opportunities ኣብዚ ግዜ እዚ ልዕሊ ኩሉ ገንዘብና ኣብ ዶላር ጥራይ ብባጤራ ጥራይ ተቐሚጡ ዘሎ ናብ ዲጂታል ክቕየር እዩ። We don't even have a power፣ ዓቕሚ እውን የብልና። እቲ ገንዘብና እውን ተቆጻጻሪ ክህልዎ እዩ። ስለዚ በቲ እቲ ገንዘብና ይቅህም ከም ዘሎ ተማሂርና፣ በቲ ድማ መንግስቲ ክቆጻጸሮ እዩ። ኣሰትስ ክንገዝኣሉ ክንክእል ኣለና። እዚ ድማ ብርክታት ናይ ዝተፈላለዩ ካምፓኒታት ኣብ ኩሉ ቴክኖሎጂ ከምኡውን ክሪፕቶ ከም በዓል ቢትኮይን ብጥንቃቐ እንተገዚእናዮም ኣዝዮም ኣገደስቲ ክኾኑ እዮም ኣብ መጻኢ። ምኽንያቱ ካብ ቁጽጽር ናይ መንግስቲ እውን ከውጽኡና ዝኽእሉ እዮም። እቲ ጸገም መንግስቲ ስለ ዘይቆጻጸሮም ብቐሊሉ ክትስረቕ ትኽእል ኢኻ። ተጠንቂቕካ፣ ፈሊጥካ፣ ኣስተውዒልካ እንተዘይገዚእኻ እቲ ክሪፕቶ ናትካ ናትካ ኣይኮነን። ምኽንያቱ ብቐሊሉ ሃክ ክትከውን ካልኦት ዘታልሉ ሚልዮናት ስለ ዘለዉ። ስለዚ እዚ ሓበሬታ እዚ ፕሊስ ናብ ኩሉ ሓውኹም ኣብጽሕዎ፣ ናብ ኩሉ ሓፍትኹም ኣብጽሕዎ። እዚ ኣገዳሲ እዩ። ኣነ ከምዚ ከፈራሪ ዝብለኩም ዘለኹ ከይመስለና። This is the reality of our life። ነዚ ፈሊጥና ኣስተውዒልና ንኽንከይድ ድማ ይነግረኩም። ላይክ ግበርዋ፣ ናብ ካልኦት ከም ትበጽሕ ድማ ግበርዋ እናበልኩ ናይ ሎም ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንበጽሕ፣ ኣብ ካልእ ኣርእስቲ ክሳብ ንራኸብ ጽጽቡቑ ይምነየልኩም። ሕጂ በዚኣ ክሰናበት። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much።